ኣብ ሃገረ ካናዳ ሓደ ፓይሎት መንገዲ ኣየር ካናዳ ነበር ን17 ዓመታት ብዘይሕጋዊ መንገዲ ነፋሪት ክብርርን በሽሓት ዝቑጸሩ ተጓዓዝቲ ከም ዘሳፈረን ሰብ መዚ ገሊጾም። ፖሊስ ከም ዝረኸቦ እቲ ወዲ 56 ዓመት ነባሪ ኦንታርዮ ዝኾነ ጀፍሪ ካብ 2009 ጀሚሩ ካፒቴን ካብ ዝኸውን ብናይ ምትላል ሰነዳት ነፋሪት የብርር ምንባሩ እዩ ተገሊጹ። ሕጂ ድማ ኣብ ዝተፈላለዩ ናይ ምትላል ገበናት ተሳቲፉ ብዝብል ክሲ ይቐርበሉ ከም ዘሎ ተሓቢሩ ኣሎ። መንገዲ ኣየር ካናዳ እቲ ፓይሎት ብናይ ሓሶት ሰነዳት ነፋሪት የብርር ከም ዘሎ ዕላዊ ዝገበረ ናይ ሓሶት ሰነዳት ምስ ተረኽቡ ብቕጽበት ካብ ስርሑ ከም ዝባረር ከም ዝገበረ እዩ ኣፍሊጡ። እቲ መንገዲ ኣየር እቲ ኩባንያ ብወለንትኡ ንሰበ ስልጣን ብዛዕባ እቲ ጉዳይ ከም ዘፍለጠ እውን ሓቢሩ ኣሎ። እቲ መንገዲ ኣየር ወሲኹ ድሕነት ተጓዓዝቲ ኣብ ሓደጋ ወዲቑ ኣይፈልጥን እዩ፣ ኩሎም ኣብረርቲ ኣብ ነፍሲ ወከፍ 6 ወርሒ ናይ ብቕዓት ስልጠና ይወስዱ እዮም ብምባል ደቂቕ ምክትታል ከም ዝገብር እዩ ገሊጹ። ምክትል ሓላፊ ፖሊስ ኒክ ሜክኖሎቪች ብወገኑ እቲ ውልቀ ሰብ ካብ 1998 ጀሚሩ ንዝሓለፉ 27 ዓመታት ኣብ መንገዲ ኣየር ካናዳ ኣብ ምብራር ነፋሪት ይሰርሕ እዩ ነይሩ ኢሉ። ይኹን እምበር እቲ ብናይ ሓሶት ሰነዳት ፓይሎት ኮይኑ ዝጸንሐ ውልቀ ሰብ ካብ 2009 ጀሚሩ እዩ ሙሉእ ፓይሎት ኮይኑ ነፋሪት ከብርር ዝጸንሐ። ብመሰረት ሕጊ ካናዳ ኣብረርቲ ማዕርግ ካፒተን ንምርካብ ተኸታታሊ ናይ ጽሑፍ ፈተነታት ብምሕላፍ ፍቓድ ፓይሎት መጓዓዝያ ኣየር ክረኽቡ እዩ ዘለዎም። ሓላፊ ፖሊስ እዚ ልክዕ ከምቲ ሓካይም ሓፈሻዊ ሕክምና ንኽሰርሑ ፍቓድ ዝወሃቦም እዩ ብምባል እቲ ኣብራሪ ብዘይ ፍቓድን ብናይ ሓሶት ሰነዳትን ክሰርሕ ይጸንሕ ኢሉ። ዝሓለፈ 17 ዓመታት ከኣ ብዘይ ግቡእ ሰነዳት ብዙሓት ነፈርቲ ቦይንግን ልዕሊ 900 ናይ ውሽጢ ሃገርን ኣህጉራውን በረራታት ብምክያድ ሚልዮናት ደሞዝ ኣታዊ ከም ዝረኸበ እውን ተሓቢሩ ኣሎ። ሰብ መዚ እቲ ናይ ሓሶት ሰነዳቱ ዝሓለፈ ዓመት ኣብ ዝተገብረ ስሩዕ ገምጋም ከም ዝተረኸበ እዮም ኣፍሊጦም። ኣብ ፍቓድ ፓይሎት ናይቲ ውልቀ ሰብ ዘይስሩዕነት ከም ዘሎ ምስ ተረጋገጸ እቲ ጉዳይ ንምርመራ ናብ በዓል መዚ መጓዓዝያ ካናዳን ቤት ጽሕፈት መጓዓዝያ ፈደራል ካናዳን ከም ዝተለኣኸ እውን ተፈሊጡ ኣሎ። ፖሊስ ቶሮንቶ ብኡ ንብኡ ኣብ ልዕሊ እቲ ውልቀ ሰብ ገበናዊ መርመራ ክጅምር እንከሎ ፍቓዱ ምስ መርመሩን መንበሪኡ ምስ ፈተሹን ድማ እቲ ናይ ሓሶት ሰነዳት ከም ዝተረኽበ ገሊጾም። ኣብዚ እዋን ከኣ ብሸውዓተ ገበናት ምትላልን ናይ ሓሶት ሰነድን ናይ ሓሶት ማሕተምን ብምሓዝ ተኸሲሱ እዩ ዝርከብ። ፕሬዚደንት ግብፂ ዓብዱልፈታሕ ኣልሲሲ ኣብ ጉዳይ ወደባትን መስመራት ባሕርን ብዝምልከት ምስ ኤርትራ ዝግበር ርክባት ክዓብን ብፍላይ ድማ ኣብ ናይ ወደባት ዝግበር ምትሕብባር ግብፂ ኣበርቲዓ ክትሰርሓሉ ምዃና ገሊጹ። እዚ ብወገን ማዕከና ዜና ግብፂ ወፂኡ ዘሎ ሓበሬታ ፕሬዚደንት ግብፂ ዓብዱልፈታሕ ኣልሲሲ ምስ ፕሬዚደንት ኢሳያስ ድሕሪ ምርኻብ እዩ። ዓብዱልፈታሕ ኣልሲሲ ኣብቲ ምስ ኢሳያስ ዝገበሮ ርክብ ኣብ ስትራቴጂካዊ ዝኾነ ክፋላት ቆጠባ ምትሕብባር ክግበር ምርድዳእ ተበጺሑ ከም ዘሎ ዝተገልጸ ኮይኑ ብፍላይ ድማ ኣብ ናይ ወደባት ትሕቲ ቅርጺ፣ ናይ ባሕሪ መጓዓዝያን ሃብቲ ባሕሪ ብዝምልከት ግብፂ ምስ ኤርትራ ሓቢራ ክትሰርሕ ድሌት ከም ዘለዋ ከም ዝገለጸ እዩ ተሓቢሩ። ግብፂ ምስ ወደባት ኤርትራ ብዝተሓሓዝ ስምምዕ ትገብር ዘላ ከምኡ ድማ ናይ ንግዲ መስመራት ብመንገዲ ወደባት ንክኽፈት ትሰርሕ ዘላ ኣብዚ እዋን ኣብ ቀርኒ ኣፍሪቃ ብፍላይ ድማ ብወገን ኢትዮጵያ ዲፕሎማስያዊ ወጥሪ ሰፊኑ ኣብ ዘለወሉ እዋን እዩ። ከም ዝፍለጥ ኢትዮጵያ ኣብ ቀይሕ ባሕሪ ኣፍ ደገ ክህልዋ ናይ ህላውነት ሕቶ ምዃኑ እትገልጽ ኮይና ግብፂ ግን ጉዳይ ቀይሕ ባሕሪ ነተን ዝዳወብኦ ጥራይ ዝምልከት ብምባል በተዘዋዋሪ መንገዲ ንናይ ኢትዮጵያ ባህግታት እያ ትቃወም ዘላ። ምስ ኤርትራ ድማ ኣብ ጉዳይ ወደባትን ናይ ባሕሪ መጓዓዝያን ስምምዓት ድሕሪ ምግባር ፕሬዚደንት ዓብዱልፈታሕ ኣልሲሲ ኣብ ጉዳይ ወደባት ሃገሩ ምስ ኤርትራ የዕሚቓ ክትሰርሕ ትደሊ ምዃና እዩ ገሊጹ። ግብፂ ኣብ ዞባ ቀርኒ ኣፍሪቃ ምስ ኤርትራ ኮነ ምስ ሶማል እትገብሮ ዘላ ኪዳን ከምኡውን እትገብሮ ዘላ ዲፕሎማስያዊ ምንቅስቓስ ኣብ ልዕሊ ኢትዮጵያ ጸቕጢ ይፈጥር ከም ዘሎ በቲ ኢትዮጵያ እትህቦ ዘላ ግብረ መልሲ ክረአ ከም ዝኽእል እዩ ዝግለጽ። እቲ እናዓመቐ ዝመጽእ ዘሎ ዝምድና ኤርትራን ግብፅን ብወገን ኢትዮጵያ ብጽቡቕ ዘይረአ ኮይኑ ረብሓታታ ንምኹላፍ ብግብፂ ዝተሃንደሰ ስትራተጂ ከበባ ምዃን እያ ድማ ክትገልጽ ጸኒሓ። ሰበ ስልጣን ኢትዮጵያ ድማ ብተደጋጋሚ ንግብፂ ብሽርሕን ተጻባኢ መርገጽን ብፍላይ ዕጡቓት ተቃወምቲ ብምዕጣቕን ክኸሱ ጸኒሖም እዮም። እቲ ፕሬዚደንት ግዜያዊ ምምሕዳር ክልል ትግራይ ዝነበረ ኣብዚ እዋን ድማ ኣማኻሪ ቀዳማይ ሚኒስትር ኢትዮጵያ ኣብ ጉዳያት ምብራቕ ኣፍሪቃ ዘሎ ጌታቸው ረዳ ገይርዎ ኣብ ዘሎ ቃለ ምሕትት ኣብ ሱዳን ዝርከቡ ብኣርሚ 70 ዝፍለጡ ሓይልታት ትግራይ ኣብ ጎኒ ሰራዊት ሱዳን ብምዃን ኣንጻር ሓይልታት ሕሜቲ ወይ ሓይልታት ቅልጡፍ ደገፍ ተዋጊኦም ከም ዝፈልጡን ይዋግኡ ከም ዘለውን ክኸስስ እንከሎ ንሱ ኣብ ስልጣን ኣብ ዝነበረሉ እዋን ድማ ብዝሃቦ ትእዛዝ መሰረት ኣብ ልዕሊቶም ኣብ ሱዳን ተሰዲዶም ዘለዉ ተጋሩ ብሓይልታት ቅልጡፍ ደገፍ በደላት ከይጋጥም ስለ ዝሰግአ ኣርሚ 70 ንሓይልታት ቅልጡፍ ደገፍ ንኽዋግእዎም ከም ዝተዛረበን ንሓይልታት ቅልጡፍ ደገፍ ከኣ ኪኖቲ ስደተኛታት ዝርከብሉ ከባቢታትን ዞባን ኣርሒቖም ክሳብ ዝኸይድ ከም ዝተዋግእዎን ንሓይልታት ሕሜቲ ንድሕሪት ንምጥፋእ ከኣ እቶም ናይ ትግራይ ሓይሊ ምስ ናይ ሱዳን ሰራዊት ተላፊኖም ይሰርሑ ምህላው እዩ ገሊጹ። ከም ዝፍለጥ ጌታቸው ረዳ ብተደጋጋሚ ንሱ ኣብ ስልጣን ኣብ ዝነበረሉ እዋን ይፍጸም ብዛዕባ ዝነበረ ብቓልዕ ክዛረብ ዝተሰምዐ ኮይኑ፣ ሕጂ ድማ ነቶም ኣብዚ እዋን ኣብ ስልጣን ዘለዉ ናይ ትግራይ መራሕቲ ኣብይ ኣሕመድ ስልጣን እንተዝህቦም ኩሎም መገደፍዎ፣ ንስልጣን ኢሎም እዮም ዝንቀሳቐሱ ዘለዉ ብምባል ኣንጻሮም ዝቐንዐ ተሪር መግለጺታት ክህብ እዩ ተራእዩ ዘሎ። ኣብ ክልል ኣምሓራ ዞባ ዋግ ሕምራ ዕጡቓት ዴሞክራሲያዊ ምንቅስቓስ ኣገው ሙሉእ ብምሉእ ወረዳታት ኣበርገለን ጸግብን ተቋጻጺሮም እቲ ሕብረተሰብ ፈሪሑ ከም ዝሃደመ ምምሕዳር እቲ ከባብን ነበርትን ሓቢሮም። ሓሙሽተ ነበርቲ እቲ ከባብን ክፍሊ ጸጥታ እቲ ዞባን ኣብ ዝሃብዎ ሓበሬታ ቅድሚ 2 ዓመት ምስ መንግስቲ ስምምዕ ሰላም ዝፈረሙ ዕጡቓት ኣገው ካብ ዝሓለፈ ወርሒ ሚያዝያ ጀሚሮም ክልተ ወረዳታት ተቋጻጺሮም ምህላዎም እዮም ገሊጾም። ይኹን እምበር እዞም ኣካል መንግስቲ ፌደራልን ኣካል ክልል ኣምሓራን ዝኾኑ ሰበ ስልጣን እተን ክልተ ወረዳታት ብናይ ኣገው ምንቅስቓስ ተታሒዘን ከም ዘለዋን ህዝቢ ከም ዝተመዛበለን እኳ እንተገለጹ፣ ገለ ነበርቲ እቲ ምዝንባል ሓቂ ክብሉ እንከለዉ፣ ገለ ግን ነቲ ምዝንባል ሓቂ ኣይኮነን ብምባል ነጺጎም ኣለዉ። ኣብ ኣበርገለ ኣብ መንጎ ሚሊሻታትን ዕጡቓትን እቲ ከባቢ ብኸቢድ ኣጽዋር ዝተሰነየ ግጭት ድሕሪ ምፍጣሩ፣ ሓይልታት ኣገው ነቲ ብኸፊል ዝተቖጻጸርዎ ከባቢ ሙሉእ ብምሉእ ከም ዝተቖጻጸርዎ እዩ ዝግለጽ ዘሎ። ሓይልታት ኣገው ኣብቲ ሙሉእ መዓልቲ ዝቐጸለ ውግእ ምስ ናይ ህወሓት ዕጡቓት ኣዋዲዶም ዝተዋግእዎ ውግእ ነይሩ ክብሉ እውን ገለ ነቲ ምንቅስቓስ ዝቃወሙ ነበርትን ምምሕዳር እቲ ዞባን ከሲሶም እዮም። ዳይሬክተር ርክባት ሓይልታት ኣገው ሙሉጌታ ካሴ ግን ምስ ሓይልታት ህወሓት ሓይልታቶም ከም ዝተሓባበሩ ብምኽሓድ እቲ ግጭት ዝተበገሰ መራሕትና ክጭወዩ ምስ ተፈተነ እዩ ናብ ግጭት ክንኣቱ ተደፊእና ክብል ሓቢሩ። ነቲ ምስ ናይ ህወሓት ሓይልታት ተሓባቢርኩም ዝብል ብምምሕዳር ክልል ኣምሓራ ዝቐርብ ክሲ ድማ ካብ ሓቂ ዝረሓቐ እዩ ክብል እንከሎ፣ ናብቲ ውግእ ተደፊእና ኢና ኣቲና ክብል እዩ ደጊሙ መግለጺ ዝሃበ። ይኹን እምበር ብመንግስቲ ፌደራል ኣብቲ ከባቢ ዝተመደበ ሓላፊ ክፍሊ ጸጥታ እቲ ዞባ እቲ ግጭት ብሓይልታት ኣገው ኣቐዲሙ ዝተሓስበ መጥቃዕቲ ነይሩ ክብል ተዛሪቡ ኣሎ። ገለ ነበርቲ ግን እቲ ዝተፈጠረ ግጭት ብሰንኪ ኣብ መንጎ ዕጡቓት ብዝተፈጥረ ዘይምርድዳእ ከም ዝተበገሰ እዮም ገሊጾም። እቲ ግጭት ኣብ መኪና ከለና እዩ ጀሚሩ ዝበለ ሓደ ነባሪ፣ ተኹሲ በቶም ሎጂስቲክ ክህቡ ዝመጹ ዕጡቓት ኣገው እዩ ጀሚሩ። ነታ ከተማ ብሰለስተ ከባቢታት ን20 ክሳብ 30 ደቓይቕ ድማ ከቢቦሞ እዮም ኢሉ። ኣብቲ ግጭት ዝኾነ ሲቪላዊ ሰብ ከም ዘይተጎድአ ተገሊጹ እኳ እንተሃለወ፣ ካብ ክልቲኡ ወገን ግን ብዙሓት ዕጡቓት ከም ዝተቐተሉ ተሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።